ስለላይሶን ራይ ቅዱስ እግዚአብሔር አምላክና ናብ ዕለተ ረቡዕ ናይ ሰሙን ሕማማት ዘብፅሓና ክብርን ምስጋናን ይብፅሓዮ። ሕራይ እምበኣር ብዕለተ ረቡዕ እንታይ ተፈፂሙ እንተበልና ኣይሁዳውያን ብዕለተ ሰኒ ተኣኪቦም ንጎይታ ክሕዝዎ ኢሎም ተማኺሮም ከምዘይሰለጠሎም ከምኡ ድማ ብዕለተ ሰሉስ ተኣኪቦም ምክሮም ድማ ሂቦም ከምዘይሰለጠሎም ማለት እዩ። ብዕለተ ረቡዕ ግና ኣይሁዳውያን ተማኺሮም ምክሮም ድማ ዝሰለጠሎም ወይ ድማ ምክሮም ዝፈፀምሉ ዕለት እዩ። በዚ ምክንያት ድማ ምክራ ይሁዲላ ትፅዋዕ ሓራይ ከምኡ ድማ ጎይተናን መድሒናን ኢየሱስ ክርስቶስ ኣብዚ ዓለም እዚያ ብሓፂር ቁመት ብፀቢብ ድሮት ብዙሕ ተኣምራትን ትእምርትን ይገብር ስለ ዝነበረ ካህናትን ሊቃነ ካህናትን ብኡ ድማ ይቐኑ ስለ ዝነበሩ ንጎይተናን መድሒናን ኢየሱስ ክርስቶስ ብዙሕ ግዜ ክሕዝዎን ክቐትልዎን ይደልዩ ነበሩ። ግና ከምዘይ ሰለጠሎም ንምንታይ ተመና ጎይተናን መድሒናን ኢየሱስ ክርስቶስ ተሰቂሉ ንዓለም ዘድሕነላ መዓልትን ሰዓትን ስለዝኣኸለ ከምዘይ ሰለጠሎም ማለት እዩ። ብዛ ዓለት እዚያ ኣይሁዳውያን ጉባኤ ሰሪዖም ሓሶት መዚዞም ንጎይተናን መድሕናን ኢየሱስ ክርስቶስ ወዲ ዮሴፍን ከሎ ወዲ እግዚኣብሔር እየ ይብል ንሰንበት ይስዕር ሕጊ ሙሴን ሕጊ ኦሪትን ኣይክብርን እየ ንንጉስ ግብሪ ኣይተሃቡ ኢሉ ይምህር ኣሎ ኢሎም ናይ ሓሶት ክሲ ክምስርቱን ከለዉ ኢና ንርኢ። ሕራይ ከምኡ ድማ ብዛ ዓለት እዚያ ኣይሁዳውያን ዋላ ካብ ምክሮም ተተማኸሩ ግና ሓገዝ የድልዮም ከም ዝነበረ ማለት እዩ። እቲ ዝሕገዞም ድማ ይሁዳ ኣስቆሮታዊ ከም ዝነበረ ማለት እዩ። ከመይ ሉቃስ ምዕራፍ 22 ቁፅሪ 3 ክሳብ 6 ዘሎ እንተሪኢና ስዑ ሰይጣን ናብቲ ኣስቆሮታዊ ዝበሃል ይሁዳ ኣተወ ንሱ ካብ ቅፅሪ እቶም 12 እዩ ከይዱ ከዓ ናብቶም ሊቃውንቲ ካህናት ሓለቓ ሓለውቲ መቅደስን ከመይ ገይሩ ከም ዘትሕዞ ተዛረበ ተሓጊሶም ኣብ ኣቕራሽ ክህብዎ ኣውዓሉ ንሱ ድማ ተሰማምዖም። እዚ ድማ ዘነገረና እቲ ካብ 12 ሃዋርያት ዝነበረ ይሁዳ ኣስቆሮታዊ ሰይጣን ኣወሓዲሩ ናብ ሊቃነ ካህናት ከም ዝኸደ ማለት እዩ። ኣብኡ ድማ ምስቶም ሊቃነ ካህናት ተሰማሚዑ ንጎይታ ከመይ ገይሩ ከም ዘትሕዞን ከመይ ገይሮም ድማ ከም ዝሕዝዎን ተዛሪቡ ከም ዝነበረ ማለት እዩ። ስለዚ ድማ ይሁዳውያን ነቲ ክፉ ምክሮም ወይ ድማ ነቲ ክፉ ሓሳቦም ዘስምረሎም ይደልዩ ስለ ዝነበሩ እንሆ ድማ ነቲ ክፉ ሓሳቦም ዘስልጠሎም ይሁዳ ኣስቆሮታዊ ኮይኑ ከም ዝረኸበ በዛ ዓለት እዚኣ ድማ ጎይታናን መድሕናን የሱስ ክርስቶስ ኣብ ብታንያ ኣብ እንዳ ስምዖን ዝተባሃለ ሰብኣይ ገዛ ከም ዝኣተወ ማለት እዩ። ኣብኡ ድማ ብሓንቲ ማርያም ዝተባሃለ ተዓጢ ሰበይቲ ብቅዱይ ሽቶ ከም ዝተቐበ ማለት እዩ። ከምኡ ድማ ብንባዕታ ገይራ እግሩ ሓፂባ ብጨጉራ ድማ ከም ዝደረዘቶ ማለት እዩ። ከምኡ ድማ እታ ሓጢ ሰበይቲ ንጎይታናን መድሕናን የሱስ ክርስቶስ በቲ ቅዱይ ሽቶ ክትቀበን ከላ እቲ ዘትሕዞ ይሁዳ ኣስቆሮታዊ ድማ ነዚ ምስር ኣየ ተሓዚ ማሓፍታት ስለ ዝነበረ ከምኡ ድማ ካብይ ወሰሲ ስለ ዝነበረ ብክፉ ሓሳብ ተላዒሉ እዚ ክቡር ሽቶ እዚ ተሰይጡ ንድኻታት ዘይውሃብ ከም ዝበለ ማለት እዩ። ጎይታና ንመድሐነን የሱስ ክርስቶስ ድማ ንተንከሉ ፈሊጡ ድኻታት እ ኩሉ ግዜ ምሳኹም ኣለዎ ንዓይ ግን ኩሉ ግዜ ኣይትረኽቡንን ኢኹም ኢሉ ብምግሳፅ ነቲ ዝገበርቶ ሰናይ ተግባር ድማ ብምንኣድ እዚ ወንጀል እዚ ኣብ ተሰብኮ ዝበለ ኣብ ኩሉ ዓለም እዚ ንሳ ዝገበረቶ ንምዝከረኣ ከም ዝነገር ብሓቂ እብለኩም ኣለኹ ኢሉ ከም ዝነገሮ ማለት እዩ። በዚ ድማ ጎይታናን መድሕናን የሱስ ክርስቶስ እታ ሓጢ ሰበይቲ ሰናይ ተግባር ዝገበረቶ ሸለል ከበለ ከም ዝገለጾ ማለት እዩ። እዚ ዘረዳእና ድማ እቲ ሰናይ ነገር ዝግበር ስጋዕ መወዳእታ ዓለም ከም ዝዝከር ማለት እዩ። ከምኡ ድማ እቲ ሰብ ሰናይ ነገር ክገበር ከሎ ኣብ ቅድሚ እግዚኣብሔር ኣምላኽ መጎስ ከም ዝርከብ ፀማዊ ድማ ከም ዝኽፈል ማለት እዩ። ሰናይ ተግባር ድማ ክንገብር ናይ ቅዱስ እግዚኣብሔር ኣምላኽና ቅዱስ ፍቓዱ ይኽለና ከምኡ ድማ ኣብታት መፅ መንግስቱ መታን ክዝከረና ናይ ቅዱስ እግዚኣብሔር ኣምላኽና ቅዱስ ፍቓዱ ይኹነና።